زي أقل تلفزيون إيرترايو كميت وعلوز خبركم تعذبتنا نلوم يقدم 4 تحساس فركم على فرقان تدالو زينا ومسنا وحزنا لكم قريبنا لنا مكتتالكم بخبر زعدم خالد محمد برهان بقندنا تبتا تخفلم ሚኒስትር ፍትሒ ኣብ መላእ ሃገር ቅነ ሕጊ ከካይድ ምዃኑ ገሊጹ ሃገራዊ ኮንፌደሬሽን ሰራሕተኛታት ኤርትራ ብዓውዲ ቱሪዝም ዘሰልጠኖም ሱሳ ሰራሕተኛታት ኣመሪቑ ኣብ ንዞባ ሓጋዝ ንሓደስቲ መምህራን ስልጠና ተዋሂቡ ዩጋንዳ ሽበራ ንምቅላስ ናብ ዲሞክራሲያዊት ሪፓብሊክ ኮንጎ ሰራዊት ከም ዘዋፈረት ኣፍሊጣ ቻይናን ላኦስን ከሃንጾ ዝጸንሓ ዘራኽበን መስመር ባቡር ምድሪ ኣገልግሎት ክህብ ጀሚሮም ኣብ ኤውሮፓ ብኮሮና ቫይረስ ዝሰዓበ ጠቕላላ መጠን መልከፍቲ ልዕሊ 75 ሚልዮን በፂሑ ዝርዝር ዜና ፈለማ ሓበሬታ ካብ ሚኒስትር ጥዕና ትማሊ ኣብ መወሸብን መመርመርን ማእከላት ዞባታት ማእከል ዓንሰባን ደቡብን ብዝተገብረ ናይ ላቦራቶሪ ምርመራታት 30 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም 12 ካብ መመርመሪ ማእከላት ዞባ ማእከል ኮይኖም ኣድራሽኦም 2 ካብ ጉዳይፍ ሓደ ድማ ካብ ስታንት ኦቶ ዓዲ ጉዕዳድ 4 ስመራ ሕምብርቲ ገዛ ኸንሻ ገዛ ብርሃኑ ሓዝሓዝ ድባርዋ ላዓይተንን ማይ ቋቋሕን 11 ካብ ዞባ ዓንሰባ ማለት 6 ካብ መወሸብ ማእከል ከረን 5 ድማ ካብ መመርመሪ ማእከላት ማለት 3 ካብ ዕላብ ርዕድ 2 ካብ ሓጋዝ ከምኡውን 7 ካብ መመርመሪ ማእከላት ዞባ ደቡብ ማለት 4 ካብ መንደፈራ 1 ከዓ ካብ ዓዲ ቀይሕ ሰንዓፈን ሓልሓልን እዮም زغمزيل مكلو كورونا فيروس ترخيبهم أب هوسبيتال تعقيبهم كن كبرلهم زنحو 30 كاب زوا دبوب 10 شوعات دما كاب زوبا ماكل بتقلالا 40 شوعات زيغاتات حاويهم كفانون كلو ود 8 عامت كاب زوبا ماكل دما بموت تفليلهم بز مسرت تقلالا قدرب كورونا فيروس تلخ في زيغاتات كسع لومي شوعات شحن 440 كل تنبتيح له شوعات شحن 290 كاب زياتهم حاويهم مستفانو سوسان حدن بموت زتفليو 290 حدن دما جنا أب هوسبيتالات تعقيبهم زركوبيهم ሚኒስትር ጥዕና 3 ተሕሳስ 2021 ሚኒስትር ፍትሒ ብዓይነቱ ናይ ፈለማ ዝኾነ ብዝተፈላለየ መደባት ከምኡን መንነትን ህዝቢ ኤርትራ ብዛዕባ ዝኾኑ ሕግታት ዝገልጽ ቅነ ሕጊ ካብ 6 ክሳብ 11 ተሕሳስ ከካይድ ምዃኑ ሚኒስትር ፈውዚያ ሃሽም ገሊጻ ሙሉእ ትሕዝትኡ ጋዜጠኛ ሊድያ ተኽለማርያም ከተቕርበያ ሚኒስትር ፍትሒ ሕግን ህንጸት ሃገርን ብዝብል ቴማ ብዓይነቱ ናይ ፈለማ ዝኾነን ዝተፈላለየ መደባት ዘጠቃልልን ቅነ ሕጊ ካብ 6 ክሳብ 11 ተሕሳስ ከካይድ ምዃኑ ሚኒስትር ፈውዚያ ሃሽም ገሊጻ بمخنيات التقنة مسمع كانت زينا وشت هاجر أبز جبرتوك على محتت مينستر فوزيا التمدى بابز حلفو 3 عامات زواتون بتساتفنت هزبي كمسرح وزت أنحون حلاقة كبرتات تاريخ مننة هزبي إرترا بزعبا زخون وحقتات كاب هزبي ملسع عنقال النمركاب زعلم مخانو أبريهام عندي نايز سموني زي ما دبحجنا يزلنا ملسع عنقاله كاب هزبنا نمركابيو كساب حجيق نقدوم دز أنا حنا بتساتفنت ناي هزبي كمسرحو دصنحو حقتات نخبرتاتو نتاريخو نمننتو حلاقت سلازغونو بتحدا وغن تم سندات بوبو سب كتقملهم افت مسرح او هاهبا نايتي اغلغلوتات بسرعات كنصبارقو كابز تبغيسنا خا نايزم كلهم دمر من قبر ملسي كاب هزبنا مركابينا دبقسنا يو قصالي خا ابحطير وانت بلدي كونه ببغزيو كما بغسي ابزا سمونه زيا نقوله كفلنا حبرتسبنا كم دباز احغيرنا حيزنا يزلنا مفلمي مدبينا خنزارب نخيل حقن هنت هاجرن نزبل تيما نايزقنا بزملكت دما مينستر فوزيا اب هاجرنا لولاونت حقي بهلاو ورش حبرتسب مخانو حزب ኤርትራ ድማ ምስ ታሪኹን መንነቱን ዝተኣሳሰር ሕጊ ዝውንን ህዝብ ከም ዝኾነ ብምጥቃስ ነዝብሉት ክብርታት ከም ድልዱል መሰረት አንጽፍና ቀጻሉ ወለዶ መሰረታዋን ክብርታቱ ከም ዝዕቅብ ናይ ምግባር ሓላፍነት ዘሰክም ረዚን መልእኽቲ ዝሓዘለ ምዃኑ ኣረዲያ እቲ ክነግልሖን እንደለ ዘለና ነገር እንተልዩ ኣብ ኤርትራ ክብርታት ናይ ሕብረተሰብ مسرت مخانو صلوه
بحبرتسبن بهاجرن زخيد مسرت سلازخونه إنا نحنا نزي هنصت هاجر كنبلو خلنا ناي مننت ناي تاريخ حلاقت فتحي أمر رجاجاتن حزب زسرته لأولاونة حزب خا أمر رجاجات إنا نبل هاجر كنبل كلنا حزب مالتنا إنا نحنا مو زي تيما ሚኒስተር ፍትሒ ፎዚያ ሓሽም ኣብ መወዳእታ እዚ ዝካየድ መደብ ከም መበገሲ ተወሲዱ ቀጻልነት ዘለዎ ምዃኑ ኣስሚራትሉ ኣብዚ ንሰሙን መመላእታ ዝቕጽል ቅነ ሰሚናራት ኣብ ሕግን ህንጸት ሃገርን ኤርትራን ኣህጉራዊ ሕግን ገስጋስ መሰረታውያን ሕግታትን ውህሉል ተመክሮ ምንዳፍን ምጥርናፍን ክስርሓሎም ዝጸንሑ ኣዋጃትን ዝምልከት ዓውደ መጽናዕትታት ኣወፃኢ ናይ ዝቕመጡ ዜጋታት ዝቐንዐ መደብ ኣብ 6 ዞባታት ሃገርና ዝወሃብ ነፃ ኣገልግሎት ደገፍ ሕጊ ከምኡውን ስፖርታውን ንጥፈታት ውድድር ሓፈሻዊ ፍልጠት መደብ ምግራብ ልክሲ ደምን ካልእን ክሰላሰል بدمر زرئي ጭቡጥ ናይ መስርሕ ናይ ሕጊ ዝነበረ ሓደ ሸነኹ ሎ እቲ ካልኣይ ሸነኹ ቀዳመይቲ ዝገበርናያ ነገር እንተዳኣ ነይራ ኮይና ውልዶ ኣብ ግዜ ብረታዊ ቃልሲ ዝጀመረ ትካል ናይ ፍትሒ ዘርቆቆም ሕግታት ነይሮም እዮም እዞም ሰነዳት እዚኣቶም እውን ሰብ ክሪኦም ተመሊሱ ባሕንጎ ከመወከሲ እውን እቲ ወለዶ ክጥቀመሎም መወዳእታ ድማ እዚ ካብ ኣዋጅ ቁጥሪ 1 جميرنا نايتس عن حدا كساب حجي لعلي 300 زخون أواجاتن حقاقاتن اللونا نساتهم سب كموكس خريئهم بقت آلخاء كتقوم اللومن تباهلو زي ناي تبورق عقد تغرب دلو مرداتات شبتات برأيا نايتي كخيد تنحي بب مدرخاتو زريئي حدا مثلا نايتا نايتهم دقربو صحفات سمينارات حصرت سلو زغونو دعاتهم ዝድርዑ ወይ ከዓ ጭብጥታት ናይቶም ሰነዳት ምርኢት ኣለና ምስኡ እውን ካልእ ማሕበራዊ ንጥፈታት እውን ክህልወና እዩ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ማእከል ሙያዊ ስልጠና ሰራሕተኛታት ምጽዋዕ ብዓውዲ ቱሪዝም ዘሰልጠኖም 8 ደቂ ተባዕትዮ ዝርከብዎም 60 ሰራሕተኛታት ብክልተ ተሓሳስ ኣመሪቖም እቲ ብክልሲ ሓሳብን ግብርን ክልተ ቀነ ዝተዋህበ ስልጠና ኣገልግሎት መግብን መስተን ኣቀባብላን እንግዶትን ጋሻ ግቡእ ኣተሓሕዛ ገዛ ፅሬት ትካል ከምኡውን ውፅኢታዊ ምብህሃልን ኣፈታትሓ ጥርዓንን ዘጠቓለለ ነይሮም حلفة هكوسة أبزوب سمينا وقيح بحري أتو هبت مريم تسفى ميكال أبزوب سمعو قال السلطنة بقصلتها نايتي مسم شاركتها هاجروان محبرات بمو هذا تجمر السلطنة توريزم مخانو بمتكاس كان علامو عقم نايتهم سرحتنيات كب مبال توريزم زتقلبوا أجواب السرار حان ممعوال كم زخنا أجنزيبهم كيلا عود توريزم من سي ألكسندر تتمك أبزوغر وحفشة وتصبصاب دمات سلطنة ناب معمق فلتات سلطنة تزهلو أستوى صوب بغليل كم زي تمت بمتكاس ኣብዚ መጽእ ስልጠናታት ቁጽሪ በዝሙያ ዝስልጡን ደቂ ተባዕትዮ ንምዕባይ ብዕቱብ ክስራሕ ምዃኑ ገሊጾም ወኪል ሰልጠንቲ ብግዲኣ ዝቐሰምዎ ብግብሪ ዝተሰነየ ፍልጠት ኣብ ስርሖም እወታዊ ጽልዋ ዘሕድር ምዃኑ ብምጥቃስ ዕግበት ተገልገልቲ ንምርግጋጽ ተጊሆም ክሰርሑ ምዃኖም ቃልኣት እያ ኣብ ስነ ስርዓት ምረቓ ንጥፈታት ሰልጠንቲ ብቪድዮ ንዕዱማት ክቐርብ እንከሎ ንብሉጻት ሰልጠንቲ ሽልማት ንመሻርክቲ ትካላት ድማ ናይ ምስጋና ወረቐት ተዓዲሎም ኣብ ንዞባ ሓጋዝ መስርሕ መምሃርን ምስትምሃርን ምድንፋዕ ብቑዕ ኣብ ንዞባ ሓጋዝ መስርሕ መምሃርን ምስትምሃርን ምድንፋዕ ብቑዕ ፍልጠት ንምትሕልላፍ ዝሕግዝ ስልጠና ንሓደስቲ መምህራን ተዋሂቦም እቲ ብገዳይም ርእሰ መምህራን ሱፐርቫይዘራትን ዝተዋህበ ስልጠና ስነ ምግባር ምሕደራ ክፍሊ ኣገባብ ኣመሃራ ምድላው ውጥን ከምኡውን ምግምጋምን ካልእን ዘጠቓለለ እዩ ነይሮም እቲ ስልጠና ኣብ ብቕዓት ዘተኮረ መስርሕ መምሃርን ምስትምሃርን ንምክያድ ዝሕግዝ ምዃኑ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል እቶም ሓደስቲ መምህራን ምስቶም ኣብ ኣገልግሎት ዝጸንሑ ገዳይ መምህራን ተዋሂዶም ለውጢ ንምምጻእ ክጽዕሩ ኣዘኻኺሮም ኣካይድ ስራሕ ምምሕዳር ንዞባ ሓጋዝ ኣቶ ተክለ ሃይማኖት ሙሳኤል ቦጎኑ ዋሕዲ መምህራን ፍታሕ ምርካቡን መስርሕ መምሃርን ምስትምሃርን ንቅድሚት ዝደፍእ ምዃኑ ብምዝቃስ እቶም ሓደስቲ መምህራን ፍልጠቶም ኣብ ምትሕልላፍ ትጉሃት ክኾኑ ተላብዮም ኣብቲ ንዞባ ዝተመደቡ 194 ሓደስቲ መምህራን ዝነበረ ሕፅረት ኣብ ምፍታሕ ልዑል ኣስተዋፅኦ ከም ዝገብሩ ዝሓበረ ወኪል ቤት ጽሕፈት ትምህርቲ ኣብ ንዞባ ሓጋዝ መምህር እድሪስ ዓብዱ ወለዲ ምስ መምህራን እናተረዳድኡ ኣበርክቶኦም ክዕዝዙ ኣዘኻኺሮም
ደቂ ኣንስትዮ ብትምህርቲ ሰጊመን ቀንዲ ተዋሳእቲ ናይቲ ኣብ ሕብረተሰብ ክመጽእ ዝደልዮ ለውጢ ክኾና ከም ዝግባእ ኣብ ዓሰብ ኣብ ዝተገብረ ርክብ ተገሊጹ። ሓላፊ ሃማመተ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብዱልቃድር ብሓደ ታሕሳስ ምስ ደቂ ኣንስትዮ ተምሃሮ ካልኣይ ደረጃ ኣብ ዝገበሮ ርክብ ንምዕባለ ደቂ ኣንስትዮ ዝቆፅዩን ከቢድ ሳዕቤናት ዝኸትሉን ሃሰይቲ ልምድታት ብቐንዱ ደቂ ኣንስትዮ ብዘካይደኦ ጻዕሪ ስለ ዝግትኡ ቀንዲ ቀለስቲ ንሳተን ክኾና ከም ዝግባእ ብምጥቃስ ካልኦት ኣካላት እውን ክደጋገፍዎን ኣዘኻኺሮም። ተሳትፎ ደቂ ኣንስትዮ ኣብ ማእዲ ትምህርቲ ዓብይን ተወዳዳርን ክኸውን ሃማመትአ ምስ ናይ ስራሕ መሻርክቱ ተዋሂዱ ይሰርሕ ከም ዘሎ ዝሓብር ኣቶ ዑስማን ተምሃሮ ደቂ ኣንስትዮ ነቲ ተራሒዩ ዘሎ ዕድላት ተገንዚበን ጻዕርታተን ከሕይላ ተላብዩ። ኣብ ጨንፈር ሚኒስትር ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ጎስጓስን ሓበሬታን ኣቶ መሐመድ ናጉስ ብወገኑ ኣብ ሃገርና ዝረኣዩ ጎዳእቲ ልምድታት ናይ ምግታ ሓላፍነት ንኹሉ ብማዕረ ዝምልከት እኳ እንተኾነ ካብ ማእዲ ትምህርቲ ዘሰናኽሉን ጥዕናዊ ጸገማት ዝኸትሉን ምኽንሻብ ደቂ ኣንስትዮን መርዓትሕቲ ዕድመን ብፍላይ ንምግታእ ዝያዳ ኩሉ ደቂ ኣንስትዮ ክሰርሓ ከም ዝግባእ ኣዘኻኺሮም። ተሳተፍቲ ብግዲአን ጠንቅን ሳዕቤንን ጎዳእቲ ልምድታት ዘነጽር ብቪድዮ ዝተሰነየ ኣጎስጓሲ ትምህርቲ ኣብ ሕብረተሰብ ብጽዑቕ ክካየድ ከምኡውን ንምግትኡ ዝወፅእ ሕግታት ኣብ ባይታ ብግብሪ ክስራሓሉ ዝብሉን ካልኡን ርእቶታት ኣቕሪበን። ዝኸበርኩም ተዓዘብትና ድሕሪ ዝሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ዩጋንዳ አንጻር ሽበራ ከም ዝቃለስ ዝገለጸቶ ሰራዊት ናብ ጎረቤት ሃገር ዲሞክራሲያዊት ሪፓብሊክ ኮንጎ ከም ዘዋፈረት ብወግዕ ኣፍሊጣ። እቲ ሰራዊት አንጻርቲ ኣብ ምብራቃዊ ሸነኽ ኮንጎ ዝንቀሳቐስን ኣብ ዝሓለፈ ወርሒ ሕዳር ኣብ ዩጋንዳ ተደጋጋሚ መጥቃዕታት ከም ዘካየደ ዝጥርጠርን ምስ ዳዕሽ ጥቡቕ ምትእስሳር ዘለዎ ብኤዲኤፍ ዝፍለጥ ዕጡቕ ሓይሊ ዝቐንዐ ስርሒት ከካይድ ምዃኑ ኣዘዝቲ ሰራዊት ዩጋንዳ ሓቢሮም። ብመሰረት ሓበሬታ ናይቶም ኣዘዝቲ ሰራዊት ዩጋንዳ ዛጊት ብኣፍልጦ መንግስቲ ዲሞክራሲያዊት ሪፓብሊክ ኮንጎ ልዕሊ 1700 ወተሃደራት ልኢኻ ከም ዘላን ሽበራውያን ክሳዕ ዝድምሰሱ ክጸንሑ ምዃኖምን ተፈሊጡሎም። እዚ ብምርዳእ ክልቲአን ሃገራት ዝካየድ ዘሎ ወተሃደራዊ ወፍሪ ሽበራ ኣብ ምቅላስ እወታዊ ተራ ከም ዝህልወዮም ሰመዝተን ሃገራት ዝጠቕሱ ዘለዉ። ኣብ ዶባት ኡጋንዳን ዲሞክራሲያዊት ሪፓብሊክ ኮንጎን ዝንቀሳቐስ ዕጡቕ ጉጅለ ኤዲኤፍ ካብ 2019 ምስ ዳዕሽ ጥቡቕ ዝምድና ከም ዝመስረተ ጸብጻባት ይጠቕሱ። እቲ ዕጡቕ ጉጅለ ኣብ ዝሓለፈ ወርሒ ጥቅምትን ሕዳርን ኣብ ከተማ ካምፓላ ኡጋንዳ ብዘካየዶ መጥቃዕታት ህይወት ብዙሓት ሰባት ከም ዝጠፍአ ይዝከር። ቻይናን ላኦስን ክሃንጽኦ ዝጸንሓ ዘራኽበን መስመር ባቡር ምድሪ ትማሊ 3 ታሕሳስ ብወቂ ኣገልግሎት ክህብ ከም ዝጀመረ ገሊጸን። እዚ ናይ $6 ቢልዮን ፕሮጀክት ንደቡባዊ ምዕራብ ቻይና ምስ ርእሰ ከተማ ላኦስ ዘራኸብ ምዃኑ ተፈሊጡሎም። እቲ ኣብ ቁጠባ ክልቲአን ሃገራት ኣገዳሲ ተራ ከም ዝህልዎ ዝተሓበረ መስመር ምስ ግዜ ናብ ታይላንድ፣ ማሌዥያን፣ ሲንጋፖርን ክዝርጋሕ መደብ ከም ዘሎ ተገሊጹ። እቲ ግዙፍ ፕሮጀክት ኣብ ምዕባልቲ ቻይና ዘንቀለቶ ሓያሉ ሃገራትን ውድባትን ዝኸተማሉን ተበግሶ ቅናትን መንገድን ተርኡ ልዑል ምዃኑ ሰመዚ ቻይናን ላኦስን ሓቢሮም ኣለዉ። ኣብ ኤውሮጳ ብኮሮና ቫይረስ ዝሰዓበ ጠቕላላ መጠን መልከፍቲ ልዕሊ 75 ሚልዮን ከም ዝበጽሐ ጸብጻባት ውድብ ጥዕና ዓለም ሓቢሮም። ኣብቲ ኣህጉር መዓልታዊ ብገምጋም ኣስታት 4 ሚልዮን ሰባት ይልከፉን ልዕሊ 4,000 ይሞቱን ከም ዘለዎ እዮም እቶም ጸብጻባት ብተወሳኺ ዘነጽሩ። ሩስያ፣ ጀርመን፣ ብሪጣንያ፣ ዩክሬንን ሩሜንያን እተን ዝለዓለ መጠን መልከፍቲ ዝረኣየለን ዘሎ ሃገራት ኤውሮጳ ምዃነን ኣብቲ ጸብጻብ ተጠቒሱሎም። ኦማይክሮን ዝተሰመየ ሓድሽ ጅር ኮሮና ቫይረስ ኣብ ሓያሉ ሃገራት ኤውሮጳ ይላባዕ ብምህላው ንቁፅሪ መልከፍቲ ከንህሮ ከም ዝኽእል ይግመት ኣሎ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 265 ሚልዮን መጠን ሞት ድማ ልዕሊ 5.2 ሚልዮን በፂሑ ኣሎ።
ኣብ ማሊ መንነቶም ዘይተፈልጠ ዕጡቃት ትማሊ 3 ታሕሳስ ህዝቢ ኣብ ልዕሊ እተመላልስ ኣውቶቡስ ብዘካየድዎ መጥቃዕቲ ልዕሊ 30 ሰላማውያን ሰባት ተቐቲሎም በቲ ኣብ ማእከላይ ሸነኽ ማሊ ዝተፈጸመ መጥቃዕቲ ዛጊት ሓያሎ ካልኦት ዳሃዮም ጠፊኡ ብምህላው ቁጥሪ ምዉታት ክውስኽ ከም ዝኽእል ሰመዚ ማሊ ኣሚቶም ኣለዉ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ ዛጊት እንተዘየለ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ምስ ሽበራዊ ጉጅለ ኣልቃዒዳ ርክብ ዘለዎም ሽበራውያን ክኾኑ ከም ዝኽእሉ ግና ግምታት ኣለዎም ካብ 2012 ኣብ ዞባ ሳሕል ብሓፈሻ ኣብ ማሊን ከባቢያን ድማ ብፍላይ ተኸሲቱ ዘሎ ጸጥታዊ ዘይምርግጋእ ኣሽሓት ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት ይሕብሩ ፈረንሳ ሽበራ ንምቅላስ ብዝብል ምኽንያት ኣብቲ ከባቢ ተካይዶ ዘላ ወተሃደራዊ ወፍሪ ነቲ ኩነታት መሊሱ ከም ዘጋድዶ ስለዚ ድማ ሰፊሕ ህዝባዊ ተቃውሞታት የጋጥሞ ከም ዘለዎም ምስ ኩነታት ዞባ ቅርበት ዘለዎም ወገናት ዝጠቕሱ حورات إمارات عرب رافال استسميا 8 نفر توقع فرنسا نمشمات زخلا سممع كتيما تسممع بريزيدنت فرنسا إيمانويل ماكرون تمال 3 تحساس عب إمارات ناي سرح مبصح بمفصام مثل علوت سمزت هاجر أبز جورو ركبي تبسيهم زينا لعلي 17 بليون دولار مالت لعلي 19 بليون دولار وتهدرا وعل اتن زمناويان نفرتي نمعداق أقدمو مس زخونة تخون هاجر كابس تجبر وعلات زعابي مخانو تصبصبات يردوم زي تاريخ أو تباهلو زتقل تسمم مع كل مدعوز مدنا فرنسان حورات إمارات عربن عمرن فع قداس ترى خمس هلو سبب سلطان كلتين هاجرات أفليتوم كما كلنا يدخل تأوي سمم مع حورات إمارات عرب أبو عزيز نتفا عسر تخلت وتهدروان هليكوبترات فرنسا تعدق مخانون تفليت الله تو علات وتهدروي عامي حورات إمارات عرب أمم معبال ترو لعل مخانو يتكاس أول هاجرات ودب أفريتن لأخت الندادي مالت أوبك قرب ندادي نموسخ قديما أبزاته اسممع كم سنة عفليتن تن هاجرات مالي 3 تحساس أبز كايدو نايمان زاركب بسنكل بدا كورونا فيروس قديل نزلو واغا ندادي نمتعرراي قرب نموسخ زختم اسممع كم زي سرزو حبيرن أول هاجرات أوبك قرب نتقلبن أبعداغا نمتعرراي متن قرب كاب مفارق نايز عمت زي معلتاوي ب 400 برميل كزايدو 5 سما معيز كارم اتوسخ بسنك حدش مع بلاو ملكفتي لبدا كورونا فيروس دحرز تخسته من كل قال واغا ندادي كسرز وي دما بفرق خغودل كم زخيليو خمت صنيحوم ابال هاجرات داغماي متعراي زدل انت خوينو اب فلما 2022 اب زكايدو تمساسال ركب كميايات قالو مخانن حبيرنا الله ابال هاجرات اوبيك اب 2020 اب واغا ندادي زتخسته من كل قال بخبيت كم استهاسيا ايرسعن عطو جل داعش شاب مبرقاوي شنخ سوريا بلعلز قعزا زنبرا كلتا أوتوبوسات بزكايدو ناي ديبيا متكعتي بوحدو 10 سرحتنياتات عدنا ندادي كم سقطلو مع كانت زينا سوريا حبيران بتي أب أوراجا دير أزور زتفت أمام متكعتي وسياد زركبوهم حيالو غسيلهم بمهلاهم كتر موتات كوسق كم زغل سمزت عناتها هاجر أميتهم بندادي هابتا مابزخونه سمينا ومبرق سوريا كم زنكساقز جلس كجل داعش أبت خبابي تدقاقامي متكعتات ككايد مسلوحو تسبسابات يحبروم بعلف قربها معلتات عبد خبابي قبل علز قعز نبرك أفلاي وتهدرويان مكان أمريكا متقعت تخايدو من باروز الكريوم أمريكا تسقطت ندادي سوريا نمجحات عبد خبابي أمايت وتهدرات أوافيرا خمس الله يحبر أب سوريا قدامه متتاو بزتنقو كابل تشان 10 حدا بزغط زلزلات ستون وتهدراون كلولاو لعلي 350 شح حسابات كم استقتلو تصابات ودب حورات هاجرات يتاوصوم زخبركم تخطاتلتنا نساعة زتدالو زينا ومسانادو نمززام كند نتبتات غدق مالكم منيستر فتحي أملا هاجر كنا حقي خكايد مهانو قليتهم هاجراوي كونفدريشن سراحتنياتات إيرترا بعود التوريزم زسلطنو سوسا سراحتنياتات أمريغوم أمنوزو بحقاز نحدث ممهران سلطنات واهيبو أوغندا شبران مكلاس ناب ديمقراطية ريبابليك كونغو سراويت كم زوافرت أفريقيا تشاينان لاوسن كان صوز صنحا زرخبن مسمر بابور مدري قبل قد جميرو
ኣብ ኤውሮፓ ብኮሮና ቫይረስ ዝሰዓበ ጠቕላላ መጠን መልከፍቲ ልዕሊ 75 ሚልዮን ወፂኡ ዝኸበርኩም ተኸታተልትና ንሰዓት ዝተዳለወ ዜናዊ መሰናድኡና በዝተፈፂሙሎ ብሩኽ መዓልቲ